ሚሒን እዩ ዘሎ ቁም ነገር፣ ኣብ ሚሒን እዩ ዘሎ ዕላል፣ ኣብ ሚሒን እዩ ዘሎ ቁም ነገር፣ ኣብ ሚሒን እዩ ዝፍጠር ዕላል። ካብ ሰሜን ንደቡብ፣ ካብ ምብራቕ ንምዕራብ፣ ዋሒዳ ዘለኻ ነዛ ፍትሒ ምርካብ። ኤርትራዊ ሓወይ፣ ክርስትያን ምስ እስላም፣ ኣኼ ኣብ ሓድነትናዮ ዘሎ ሚስጥር ሰላም። ንዑ ንተኣከብ፣ ንተኣከብ ክንላዘብ፣ ንዑ ክንላዘብ፣ ክንላዘብ፣ ንተኣኻኸብ፣ ንተኣኻኸብ፣ ንተኣኻኸብ ክንላዘብ። ተንኮል እንተበዝሐ ዝለዓለ ሽርሒ፣ ዝረቐቐ ሶልባ ዝነደየ ጎርሒ፣ ምውቕቲ ኣጉዶና መፈንትሒ፣ ዕርዲ ሓድነትና፣ ዕርዲ ሓድነትና፣ እታ እንኮ፣ እንኮ፣ እንኮ መፍትሒ። መንእሰይ ብንቕሓት ንኹሉ ክጠሞ፣ ኣብ ሓድነት ኣጽንዕታ። ሳልሳይ፣ እቲ ሳልሳይ ነጥቢ ኢልናዮ ዘለና ድማኒ፣ ኤውሮጳ ስኒ ካብቲ ኣውራ፣ ካብ ክብረት ናይ ሰብን ምድሓን ናይ ሰባትን ስኒ ናይ ዶባ ምሕላው ስለ ዘገደሳ ዘሎ፣ እዚ ዓገብ እዩ፣ ኣንጻር ናትኪ ቅዋም እዩ ከኣኒ ንኽንብላ ኢና መጺና ዘለና። ራብዓይ ድማኒ እቲ ኣብዚ እዋን እዚ ምእንቲ ስደተኛታት ከይውሕዙ፣ ከይመጹ፣ ንሳቶም ከ ዋሕዚ እዮም ዝብልዎ፣ ኣነ ዋሕዚ ኣይብሎን፣ እንታይ ደኣኒ ስደት ብኣና ተጀመረን ዝጸንሐ እዩ። እንታይ ክብል ግን ግደልየ ማለት እዩ፣ ኣብዚ እዋን ስኒ፣ ምእንቲ ሰባት በዚ መገዲ ከይመጹ ኢላ ንውልቀ መለኽትን ንዲክታቶሮትን ገንዘብ እንዳሃበትን መሳርያ እንዳሃበትን ከም ኣብ በዓል ሊብያ ስለተዕጥቖም ዘላ እዚ ዓገብ እዩ፣ እዚ እውን ገበን እዩ ንኽንብሎ ማለት እዩ። መበል ሓምሻይ ድማኒ እንታይ ክንብል ስለ ዘለና እዩ? ምፍልላይ ኣብ መንጎ ናይ ስደተኛታት ማለት እዩ። ኣብ መንጎ ዝጠቕሙን ዘይጠቕሙን። እሱ ድማኒ መብዛሕትኡ ግዜ እንታይ እዩ? ኣብ መንጎ ጸለምትን ጸዓዱን ምፍልላይ ምግባር። ጸሊም ተኾይንካ ከም ዘይጠቅም፣ ጸሊም ተኾይንካ ድማኒ ከም ዘይትረብሖም ገይሮም ክቆጽሩኻ፣ ብሱርያ ዝመጽእ ካልእ ዓይነት ክብሪ ክወስድ እንከሎ፣ ብሊብያ ዝመጽእ ግን ካልእ ዓይነት ክብሪ ክወስድ እንከሎ፣ እዚ ዓገብ እዩ። ኣንጻር እቲ ናይ ሰብኣዊ መሰል ሕጊ ዝብል ርድኢት ኣለና። ሓቂ ከኣ፣ ምክንያቱ ሰብ ስኒ ጻዕዳ ይኹን ጸሊም ኩሉ ክቡር እዩ። ንሕና ንበልጽ ኣይኮና ንብል ዘለና፣ ንሳቶም ከኣ ካባና ኣይበልጹን እዮም። ኩላትና ሰብ ነናቱ ሰብ ክቡር እዩ ማለት እዩ። ስለዚ እዚ ምፍልላይ ኣብ መንጎ ጻዕዳን ጸሊምን ዝግበር፣ ብፍላይ ከኣ ኣብ ሊብያ ጸለምቲ ብምዃኖም ዘጋጥሞም ዘሎ መግረፍትን ዝኾነ ይኹን ነገር ዘጋጥሞም ዘሎ ንዕኡ እንታይ ንምግባር እዩ ማለት እዩ? ንምቅዋም ኢና። እዘን ሓሙሽተ ነጥቢ ብሓንሳብ ኣምፂኤናና ዘለዋ ማለት እዩ። ስለዚ ከምዚ ይመስል ኣምፂና ዘሎ ማለት እዩ። ግን እቲ ኣውራ ነገር እንታይ እዩ? በይንኻ ዝግበር ኣይኮነን፣ ብሓንቲ መዓልቲ ከዓኒ ዝፈርስ ነገር ኣይኮነን። እንታይ ደኣኒ ተተለዓዒሉ ዝተለዓዒሉ ነንሕድሕድና ከዓኒ ከምኡ እንተ ጌርናስ ማለት እዩ። ብፍላይ ከዓኒ እቶም ገደምቲ ባይታ ከነጠጣሓልኩም፣ እቶም ሓደሽቲ ድማኒ ካበይ ከም ዝመጻኹምን ብኸመይ ከም ዝመጻኹም ከይረሳዕኩም ማለት እዩ። ኣብዚ ነገር ኣላጋጊብና ተሰሪሕናን እንተ ዓይናን ስኒ ዝበለጸ ነገር ክንገብር ንኽእል ኢና ማለት እዩ። ስለዚ ንርእስና ንጣበቕ፣ ስለ ህዝብና ንጣበቕ፣ ንሕና ደኣ እምበር ካብ ካልእ ክንጽበ የብልናን። ግን ሓቢርና ምስቶም ካልኦት እውን፣ ስጋብ ሕጂ ካልኦት እዮም ስለና ጽቡቕ ዝሓስቡን ዋላ ዝገብሩን ዘሎ ምንቅስቃሳት ማለት ኖ። ንሕና ግን ስለ ርእስናን ስለ ህዝብናን ባዕልና ኢና ክንጣበቕ ዘለና፣ ባዕልና ኢና ክንትስእ ዘለና፣ ባዕልና ኢና ድማ ድምፂ ክንኮኖም ዘለና ማለት እዩ። በዚኣ ንሰማማዕ ኢና? ኦኬ። በየናይ ከም ዝመፀና ክንርስዕ ከም ዘይብልና በዚኣ ክንሰማማዕ ዲና? ኦኬ። ስለዚ ማለት እዩ እቲ ዝሓለፍኩሞ መከራ ማለት እዩ፣ እቲ ዝሓለፍኩሞ ሽግር ስኒ ዋላ እውን ስኒ ኣብኣ ኮይንኩም ሞት ዝተመነኹምላ ማለት እዩ። ሎማዓንቲ እውን ኣሕዋተይን ኣሕዋትኩም ስኒ ኣብኣ ኮይኖም እዛ ምንዮት እዚኣ ይምነይዋ ኣለዉ እሞኒ ነዚኣ ኢና ክንርስዓ ዘይብልና ማለት እዩ። እዚኣ እንተዘይረሲዕናያ ድማ እንታይ ክንገብር ኢና? ንሓደ ህፃን ምድሓን ግን ንማንም ሰብ ዝምልከት እዩ። ንሓንቲ ዝፀነሰት ነብሰ ጾር ናብ ሕክምና ምውሳድ ንማንም ፍጡር ዝምልከት ሓላፍነት እዩ። ኤርትራዊ ይኹን፣ ሶማላዊ ይኹን፣ ጃፓናዊ ይኹን፣ ሴኔጋላዊ ይኹን፣ ወዲ ሰብ ምሻጥ ክልኩል እዩ። ሰብ ይሽየጥ ኣሎ። ወዲ ሰብ ምዕማፅ ክልኩል እዩ። ሰብ ይዕመፅ ኣሎ። ስለዚ እዚ ነገራት በቃ ኢልና ኢና ንፅውዕ ዘለና። እዚ ናይ ሓሙሽተ መዓልቲ ጉዕዞ እውን ንዑ እዩ። ነቲ ሰብ ከነፍልጥ፣ ነቲ ማሕበረሰብ ቁሩብ፣ ማሕበረሰብ ዓለም ቁሩብ ኣተኩሮ ክገብረልና ኢና እዚ ጉዕዞ እዚ ተጓዒዝናዮ ማለት እዩ። ስለዚ ኣብዛ ግዜ እዚኣ ብሓደ ድምፂ ክንሓብር ግበአና ማለት እዩ። ብዘይ ዝኾነ ኣፈላላይ እዞም ኣሕዋትና ከም ሰብ ይውፁ። ኤርትራውያን ጥራሕ ኣይኮኑን። ኣብኡ ዘለዉ ሶማላውያን፣ ኣብኡ ዘለዉ ኢትዮጵያውያን፣ ኣብኡ ዘለዉ ሴኔጋላውያን፣ ኩሎም ኣፍሪቃውያን ይኹን ዋላ ካብ ካልእ ዝመፁ ዓመፅ ኣይምልከቶም እዩ። መሸጣ ክልኩል እዩ። ባርነት ማለት ማንም ሰብ ክልኩል እዩ። ስለዚ ኣብዚ ሓቢርና ብኩሉ ድምፂ ማለት እዩ ፅባሕ ኣብዛ ትግበር ሰላማዊ ሰልፊ ክንሳተፍ ይላበወኩም። ምክንያቱ ንዓቶም ድምፅና ዓባያ፣ ንዓቶም ሲ ድምፅና ዓባያ፣ ምክንያቱ ድምፂ የብሎም ንሳቶም። ስለዚ ፅባሕ ሰዓት 11 እያ ሰላማዊ ሰልፊ፣ ኩሉ ሰብ ክሳተፋ ከዓ በዚ ኣጋጣሚ ይላበወኩም ማለት እዩ። ነዚ ንክንገብር ዝተሓጋገዝኩምና ኩላትኩም የመስግነኩም። ኣብዚ ዘለዉ በዓል ኣማንዲን እውን፣ ኣማንዲን ኣቤላ ጓል በልጅም ማለት እዩ። ብዙሕ ኣብዚ ዘሎ ቢሮክራሲ ስለ ዝኸብደና ሓጊዛትና እዩ ማለት እዩ። ኣብዚታት እውን ጥርኑፋት ንኹን። ኣማንዲን፣ okay. I will say, thank you for everything that you organize for us, and you can introduce yourself to them. Okay. Okay, in English or French? No, in English so that everybody understands. Okay, just, 2 weeks ago, Abraham called me to ask for help to organize this in Brussels. So I would like to thank all of you for being here, because it's really amazing to see so many Eritrean brothers and sisters, to welcome them, and also all the Belgian, non-Belgian, all the people living in Brussels. Thanks to all of you. And just, I mean, I've known Abraham for some time now, because he came many times to speak at the European Parliament, where I work for the United Left Group. So I'm doing We are a human being like you. Please, we know that you help so many people. So we need your help now. Please, we need your help. Thank you for listening me. Yeah, thank you. ሰላም፣ ከመይ ተምስዩ? መጀመርያ እንኳዕ ደሓን መጻኹም። እንኳዕ ደሓን መጻኹም ጥራይ ዘይኮነስ ናይ ብሓቂ ዮሃና ዝወሰድኩሞ ተበግሶ ንኹሉ ዘኹርዕ ዘሕብን ከም ግቡእ እስኻትኩም መንእሰያት ኣነ ብዚ ኮይነ ንኹልኹም ክርኢ ከለኹ ብጣዕሚ ካብ ልቢ እሓዘን፣ ካብ ልቢ እሓዘን። ምኽንያቱ ንስኻትኩም ኣብ ዓድኹም ብግቡእ ክትዓብዩ፣ ክትመሃሩ፣ ዘበናዊ ስነ ፍልጠት፣ ዘበናዊ ስነ ኪነት ክትቀስሙ፣ ኣቕመ ኣዳም፣ ኣቕመ ሄዋን ኣብ ትበጽሕሉ እዋን ከኣ ሓዳር ጌርኩም መነባብሮኹም ክትገብሩ፣ መነባብሮኹም እንዳማዕበልኩም ኣብ ልምዓት ሃገር ከተበርክቱ ዝግብኣኩም ናይ ብሓቂ ሓሳድ ዝኾነ ስርዓት ስለ ዘጋጠመ፣ ንሕና ኣያታትኩም ኣቦታትኩም ነዚ ይኮናን ተቓሊስና። ንሕና ምእንቲ ድሕነት ህዝቢ፣ ምእንቲ ናጽነት ሃገር ተቓሊስና፣ መጻኢ ወለዶታት ኣብ ዓዱ ቀሲኑ ብምሉእ ናጽነት፣ ብምሉእ ደሞክራሲያዊ ኣካይዳ፣ ፍትሕን ሰላምን ቅሳነትን ዘለዎ መነባብሮ ነብሱ ኮይኑ ሃገሩ ክኸውን፣ ነብሱ ኮይኑ ስድርኡ ክኸውን፣ ኣብ ዓዱ ኸኣ ከቢሩ ክነብር ኢና ተቓሊስና። ሕማቕ ኣጋጣሚ ኮይኑ ግን እቲ ህዝቢ ኤርትራ ዝተቓለሰሉ ዓቢ መስዋእቲ ዝኸፈለሉ ዕላማ ተጠሊሙ፣ ከም ደቂ ዛግራ ፍቑድ ፋሕ ኢልና ሕማቕ መነባብሮ፣ ከርፋሕ መነባብሮ ክንነብር ተኾኒና ማለት እዩ። ግን እዚ ሕጂ ዝረአ ዘሎ ተባዕ ተቃውሞ ሓደ መርኣያ ናይቲ እምቢ ንምልኪ ዓድና ባዕላህና ሽግርና ፈቲሕና ዓድና ክንምለስ ኢና ዝብል ሕልና፣ ከምኡ እንዳገበርና ኸኣ ነቶም ግዳያት ናይ ባርነት፣ ናይ መቕተልቲ፣ ናይ መቕዘፍቲ ዝኾኑ ዘለዉ ኣብ ሊብያን ኣብ ካልእ ቦታታትን ኣብ መዓስከር ስደተኛታት ንኹሎም ከኣኒ ሽግሮም ንምፍታሕ፣ ኩነታቶም ንምግላጽ፣ ደገፍ ንዕኦም ንምርካብ ትገብርዎ ዘለኹም ቃልሲ ናይ ብሓቂ ዝነኣድ እዩ። ግን እቲ መሰረታዊ ፍታሕ እቲ ኣብ ህዝብና ግፍዕን ሓሳረ መከራን ዘስፍን ዘሎ ምልካዊ ስርዓት ተኣልዩ፣ ፍትሓዊ ህዝቢ፣ ንህዝቢ ዘገልግል፣ ንረብሓ ህዝቢ ዝሰርሕ ስርዓት ምትካል ስለ ዝኾነ፣ ብቐንዱ ካብ ስሩ ምሒና እንተዘይ ኣሊናዮ፣ ኣብ ከምዚ ክንነብር ስለ ዝኾንና፣ ከምዚ እንዳገበርና ሽግርና፣ ግዝያዊ ሽግርና ንምፍታሕ፣ ንምቅላል ብሓባር እንዳሰራሕና፣ ብመሰረቱ ግን ዓድና እንምለሰሉ፣ ዓድና ተመሊስና ንደቂ ሰብ ዝበቅዕ ክብረት፣ ንደቂ ሰብ ዝበቅዕ መነባብሮ፣ ንደቂ ሰብ ዝበቅዕ ህይወት ከነሕልፍ ከኣ ኩሉ ትጽቢትና እዩ። ዓቢ ተስፋ ኣለና። ኣጆኹም በርትዑ። በዚ ኸኣ እንኳዕ ደሓን መጻኹም። ናይ ብሓቂ ኸኣ ንኹልኹም ኣብዚ መጺኹም ዘለኹም ከመስግን እፈቱ። እዚ ወደሓንኩም፣ ጽቡቕ ምሸት፣ ጽባሕ ከኣ ዕዉት መዓልቲ እትምነየልኩም። የቐንየለይ። ኦኬ፣ ሕራይ። እታ ምናልባሽ ከይከድኩም ከለኹም እታ ናይ ጽባሕ ሰዓት ማለት እዩ። ሰዓት 11 እቲ ሰለማዊ ሰልፊ ዝጅምረሉ ሰዓታት እዩ ማለት እዩ። ኣብ ኤውሮጵያን ኤክስተርናል ሰርቪስ ፓላሶ እዩ ማለት እዩ። ኣብቲ ፌስቡክ እቲ ድራሻ ሙሉእ ክንሰደልኩም ኢና። ስለዚ፣ ጽባሕ ሰዓት 11 ኩላትና ኣብቲ ፓርኮ ንምጻእ። እንተኽኢልኩም ከኣኒ፣ መኽደን ድስትን ማንካን ተማልኡ። ቁሩብ ድምጺ ክንገብር ኢና ብኡ ጌርና ማለት እዩ። ንዕላማ ኢና እሱ እውን መሪጽናዮ እቲ ማንካን መኽደን ድስቲ ማለት እዩ። ድምጺ ንምግባር ካብኡ ሓሊፉ እውን መዓልታዊ ኣብ ህይወትና ንረኽቦ መሳርሒና እዩ። እዚ ኣብ ሊብያ ዘሎ እውን መዓልታዊ ዝርብሸና ጸገም ስለ ዝኾነ ብኸምኡ ኣመሳሲልና ከምኡ ጠሊብና ኣለና ማለት እዩ። ስለዚ ጽባሕ እታ ሰለማዊ ሰልፊ ሰዓት 11 እያ። ኩላትና ንራኸብ ስጋብ ሰዓት 2 ከኣ ድምጽና ከነስምዕ ኢና። ከምቲ ኣማንዲን ዝበለቶ እውን ክልተ ፓርቲ ክንረኽቦም ኢና ጽባሕ ማለት እዩ። ሓደ እቶም እቲ ናይ ወጻኢ ጉዳያት ናይ ኤውሮጳ ዝከታተል ሞገሪኒ ማለት እዩ። እታ ሞገሪኒ ጓል ጣልያን እያ። እሳ ሚኒስትር ወጻኢ ጉዳያት ናይ ኤውሮጳ እያ። ንዓኣ ክንረኽባ ክንፍትን ኢና። ብድሕሪኡ እውን ነቲ ናይ ኤርትራ ጉዳይ ዝከታተል ፓርቲ እውን ንዕኡ እውን ክንረኽቦ ኢና። ናይ ብሓቂ እቲ ዘጋጥም ዘሎ ሓደ ብሓደ ክነብጽሓሉ ኢና። ካብኣቶም እውን መልሲ ክንጽበ ኢና ማለት እዩ። ድምጽኹም ግን ኣገዳሲ እዩ። ምኽንያቱ ኣብ ኤውሮጳ ድምጺ ህዝቢ እዩ ዝሰርሕ። ንዕኡ ክንብል ኢና ከኣ እዚ ኩሉ ዓድታት ንመጽሕ ዘለና። ኣነ ኣብዚኣ መጽየ በይነይ ክሕብር እኽእል እየ። ናተይ በይኑ ግን ለውጢ ከምጽእ ስለ ዘይክእል፣ ናይ ህዝቢ ድምጺ ግን ንኹሉ ስለ ዘፍርሕ፣ ንኹሉ ስለ ቆላሕታ ክገብር ዝገብር፣ ናይ ህዝቢ ክሕወሰሉ ኢልና ዓዲ ዓዲ ጌርና መጺና ኣለና ማለት እዩ። ስለዚ ናትኩም ድምጺ ብጣዕሚ እዩ ኣገዳሲ። ንስኹም ጥራሕ ደይኮንኩም ንኣዕሩኽትኹም፣ ንኣሕዋትኩም፣ ንኹሉ ሰብ ዓዲምኩም ፍርቂ ሰዓት፣ ሰዓት ተወፊና ድምጺ ንኹኖም ኣሕዋትና። ሰዓት 11 የራኽበና ይብለኩም ማለት እዩ። ቅድሚ ምኻድኩም እታ ሰዓት ክነግረኩም፣ እታ ቦታ ክነግረኩም ኢለ እየ። ቀጺሉ ግን ሕጂ ክዛረብ ዝኽእል ሰብ ክዛረብ ይኽእል እዩ። ኣብዚ ክንመያየጥ ንኽእል ኢና፣ ክንላዘብ ንኽእል ኢና። ግዜ ኣለና ማለት እዩ። ንምርኻብ እዩ ድማ እቲ ቀንዲ ዕላማና ንምርኻብ ስለ ዝኾነ ኣይንተሃወኽ፣ ንራኸብ፣ ንፋለጥ፣ ንላዘብ። ተፋሊጥና፣ ተላዚብና፣ ተወሃሂድና ድማ ዝሓሸት ዓለም ክንሃንጽ ንኽእል ኢና ማለት እዩ። የቐንየለይ። ኩሉ ኣብዚ ጉዕዞ ኣብዚ ናይ ብሽክለታ እንዳተዘራረብካ ስለ ትመጽእ፣ ኣታ ኣውቶ፣ ኣታ ውጻእ፣ ናብ ዝብን ገለመለ፣ እቲ ድምጽና ቁሩብ ከይዱ እዩ። ኦኬ፣ ኦኬ። መጀመርያ፣ እንኳዕ ኩላትና ማለት እዩ፣ ካብ ዝተፈላለየ፣ ካብ ርሑቕ፣ ካብ ቀረባ ኣኻኺቡ ኣብዚ ኣራኸበና ይብለኩም ማለት እዩ። ምኽንያቱ ነቲ ዝሓሰብካዮ ዕላማ ምብጻሕ ማለት ኣዝዩ ኣገዳሲ ስለ ዝኾነ፣ ስለዚ ብሰላም ኣብዚ ምብጻሕና ኣቐዲመ ሕጉስ ምዃነይ ይገልጸልኩም እዩ። እንኳዕ ረኣየና ማለት እዩ። ብምቕጻል፣ ነዞም ኣብዚ ዘለዉ ኣብ ቅድሜና ማለት እዩ ብሽክለታ ሒዞም ዘለዉ ኣሕዋትና ስለቲ ተበግሶ፣ ስለቲ ጻዕሮም፣ ስለቲ ኒሖም፣ ስለቲ ናይ ሓሙሽተ መዓልቲ ነኺሶም ዓቐብን ቁልቁለትን ወጺኦም ድምጺ ኣሕዋትና ክንከውን ኣለና። ንሕና ሓውና እናተዓመጸ፣ ሓፍትና እናተዓመጸት ዓይንና ኣይንዕምትን ኢና፣ ርኢና ከም ዘይረኣና ኣይንኸውንን ኢና፣ ሰሚዕና ከም ዘይሰማዕና ኣይንኸውንን ኢና ኢሎም ምብጋሶምን ንኹሉ በዲሆም ኣብዚ ምብጽሖምን ንዓኣቶም እውን ደጊመ ደጋጊመ የመስግኖም ማለት እዩ። ንኹልና እውን ካብ ርሑቕን ቀረባን ሕጂ ቅድሚ 5 ደቂቕሲ ኣብዚ ኮሚሽን ኣቲና ጸኒሕና። ኣብዚ ኮሚሽን ኣቲና፣ ብዛዕባ እቲ ኣብ ሊብያ ኣብ ልዕሊ ኣሕዋትና ዘጋጥም ዘሎ ክንዛረብን ክንማጎትን፣ እንታይ ፍታሕ ተዳልዩ ኣሎ ከም ሕብረተሰብ ዓለም፣ ከም ኤውሮጵያን ዩንየን፣ እንታይ ፍታሕ ኢኹም ኣዳሊኹም ዘለኹም? ኣብ ቅድሚ እዚ ስቓይ፣ ኣብ ቅድሚ እዚ መግረፍቲ፣ ኣብ ቅድሚ እዚ መሸጣ ደቂ ሰብሲ፣ ንስኻትኩም ከም ህዝብስ እንታይ ፍታሕ ኣዳሊኹም ኣለኹም? ንዓኹም ከ የሻቕለኩም ዶ ኣሎ? ንዓና ዘሻቕለና፣ እቲ ሞት የሕዋትና የሻቕለና፣ እቲ መሸጣ ኣሕዋትና የሻቕለና፣ እቲ ቁርማጅ ኣብ ልዕሊ ኣሕዋትና ዝወርድ ዘሎ የሻቕለና። ኣለና ኣሎ እሞ ንስኻትኩም ከ እንታይ ፍታሕ ከተምፁ ትኽእሉ ብሓባር ከም ሕብረተሰብ ዓለም ኢልና ክንዛረብ ኣብኡ ደይብና ፀኒሕና ማለት እዩ። እታ ሓንቲ ነገር ዘሐጎሰትኒ እንታይ እዮም ኢሎምና፣ ይብዛሕ ይውሓድ እቲ ቁሩብ ሓበሬታ ካብ ሊብያ ዝመፃና ዘሎስ ብኣኹም ብኤርትራውያን እዩ ዝበዝሐ ኢሎምኒ ማለት እዩ። ብዛዕባ እዚ ከዓኒ ኣዚኹም ክትሕበኑ ይነግረኩም ማለት እዩ። ስለዚ ንሕና ኣብዚ ድምፂ ናይ ኩሉ ኣብ ሊብያ ዘሎ ማለት እዩ። ድምፂ ናይ ሶማላዊ፣ ድምፂ ናይ ኢትዮጵያዊ፣ ድምፂ ናይ ጋናዊ፣ ድምፂ ናይ ሞሮካዊ፣ ናይ ዝኾነ ይኹን ወዲ ሰብ ኣብ ሊብያ ይሽየጥን ይሕረድን ኣሎ። ንሕና ከም ድምፂ ኩሉ ኮይና ኣብዚ ምርካብና ናይ ብሓቂ ሓበን ይስማዓና ማለት እዩ። ንሳቶም እውን ከምኡ እዮም ዝበሉ ማለት እዩ። ስለዚ እቲ ቀንዲ ንሕና ምስኣቶም ተዘራሪብና እንዲና፣ ፍታሕ ከምፅኡ ክንደፍኦም እንዲና። እቲ ቀንዲ ፍታሕ ግን ኣነ ከም ኣብርሃም ዝኣምነሉ እታ ናትና ኣብዚ ምህላው ሎማዓንቲ እያ። እዚኣ ጥራሕ ተፍርሖም ንዕኦም፣ እመኑኒ። But also they have made a new camp, a safe area for refugees near Tripolis, and working with the UNHCR and UNICEF all together, and invested about 500 million euros for this occasion. So they promised us that they are giving their best to work to save the refugees. But what they need is, the problem is they don't have a real access to the refugees. They want to register all the refugees in Libya, but it's not doable. It's difficult. So what we offered them is that to work with the human rights activists, Eritrean or other human rights activists, so that they can have all the names of the refugees. Otherwise, this will not be possible. Maybe do you want to add something? Or have I missed anything? But the real thing is that we are here. This is very important. They will see us from their office, and we have to must respond to this question, to this demand, demand of right, demand of justice, demand of safe, immediately. We cannot stop to ask the save of life. Our brothers and our sisters are dying in Libya, are dying in Eritrea. Must be saved soon. We ask European Commission to take out our brothers and sisters from Libya. From Libya. Because Libya is a place of torture. It's a place of violence. It's a place of threat. So, all together. Now, we ask the save of our brothers and our sisters, because they have the right to live. They have the right to move. They have the right to play. Because they have the right to dream. Because they are human beings. Human beings must be protected and safe and living free to live, free to live, free to move, free to do his dream. Free our brothers. ሰሜን ንደቡብ ካብ ምብራቕ ንምዕራብ ፋሒኻ ዘለኻ ነዛ ፍትሒ ምርካብ። ኤርትራዊ ሓወይ ክርስትያን ምስ እስላም ኣኼ ኣብ ሓድነትናዮ ዘሎ ሚስጥር ሰላም። ንዑ ንተኣከብ፣ ንተኣከብ ክንላዘብ፣ ንዑ ክንላዘብ፣ ክንላዘብ፣ ንተኣኻኸብ፣ ንተኣኻኸብ፣ ንተኣኻኸብ ክንላዘብ። ተንኮል እንተበዝሐ ዝለዓለ ሽርሒ ዝረቐቐ ሶልባ ዝነደየ ወርሒ ምውቕቲ ኣጉዶና መፈንትሒ ዕርዲ ሓድነትና፣ ዕርዲ ሓድነትና።